እንቋቑሖ፣ እንቋቑሖ፣ ፍረሽ እንቋቑሖ። እስኪ። ጎይታ፣ ከመይ ዝበለ ፍረሽ እንቋቑሖ። ዋጋ ክንደይ ኢልካዮ? ዋጋ ደኣ ምስቲ ጾም ምዃኑሲ 15 ንብሎ ኣለና ጎይታይ። እንታይ 15? 5 ቅርሺ ዶ ክህበካ? እንታይ ሓሙሽተ ደኣ? እቲ እንቁላሊሕ ባዕለይ ዶ ኣውዲቐዮ? ተኾን። ብስሩኸሲ ጾም ምድሪ ዓዊሱ ኣይስ እንቋቑሖስ እንታይ ክትገብርዎ ኢኹም? ኔኻ ህዛው። ክዘርኦ ደሞ ኾይነ? ዓረበረ ውዕ ዘይብል ውላድ እኔ ንውየ ደለዮ። ወላዲ ኸየዕሸኩም ትንቋቑሖ ሰሪቑ ይሸጠልኩም ኣሎ። ወረካሎ! ሓቂ ተዛረብካዮ ኣምጺኻዮ እታ ሌባ። ኣነ ኣይሰረቕኩን ኣቦ። ኣነ ንዓኻ ወሊደ? ንዓኻ ዶ ወሊደ? እሞ ዓርኪተይ፣ እንቋቑሖ ሰሪቕካ ክንደይ ዓመት ይእሰር? ከምዚ ዋግአን። እንታይ ማለት ዋግአን? 15 ዓመት። እማ ኣነ ኣይሰረቅኩን ኣውዲቐዮ እየ። እታ ክንደይ ጋን ይሕሲ። ሌባ።